ያቆብ በመጀመሪያ ታንክ ዩ ስለቲ መቁለል ዝሆነ ቃላትካ ቲ ህቶታት አዚው ዋናውን አድላይን እንዲው እጅተን ናይ ሰብኣዊ መሰል ዝበሃል ኮሚሽን ሂማን ራይት ኮሚሽን ኣብዚ እዋን እዚ እታ ዳንኤላ ክራቬዝ ትበሃል ሰበይቲ እያ ከም ስፔሻል ራፖርተር ናይ ጉዳይ ኤርትራ ኮይና ተመዚዛ ድሕሪ ሺላ ኪታሩት ሰርሕ ዘላ ስለዚ እዚኣውን ልክዕ ከምታ ቅድሚያ ዝነበረት ፍሉይ ነገር የብሉን ኣብ ፅልእን ኣብ ፀለመን ዘተኮረ መልእክትታት እያ ትነዝሕ ዘላ እዚ ስለምንታይ ተተባሂሉ ከምቲ መግለፂ መንግስቲ ኤርትራ ሓቢርዎ ዘሎ ሺላ ኪታሩት እቲ ብመሰረቱ ትዛረቦ ነበረት ናታ ፅሑፍ ናታ ሓበሬታ ዘይኮነ ናይ ወያነ ሓበሬታ ብቐንዱ ከዓ በዓል ጌታቸው ኣሰፋ ፅሒፎም ዝህብዋ ዝነበሩ በዓል ኤልሳ ጭሩም ዓዲግራትን መቐለን ከይደን ተላኢኸን ዘምፀኦ ፅሑፍ በዓል ሜሮን እስቲፋኖስ ኢትዮጵያ ከይደን ዘምፀኦ ፅሑፍ ተዘይኮይኑ ካልእ ነገር ኣይነበራን ስለዚ ኣብ መወዳእትኡ ከዓ ፈሺላ ኣብ ጀነቫ ዝነበረ ሆይሆይታ ኣብ 2015 2016 ኩላና ርኢና ኢና እዚ ኤርትራ ብሰብኣዊ መሰላት ክትክሰስ ከምዘይ ትኽእል ኣብ ማዓስከር ሳዋ ይካየድ ኣሎ ዝብልዎ ግፍዕታት ህልው ከምዘይኮነ ኣብ ኣብያተ ማእሰርቲ ኤርትራ ኣሎ ዝብልዎ ግፍዕታት ሓሶት ከምዝኾነ እቲ ኣብ ኤርትራ ካብ ኣብያተ ትምህርቲ ዝበዝሓ ኣብያተ ማእሰርቲ ኣለዋ ዝብልዎ ናይ ብሓቂ ሓሶት ምዃኑ ህዝቢ ኤርትራ ኩሉ ገምፂሉ ኣወዳድግሩ ሓቁን ሓሶትን እቲ ስርናይ ነቲ ክርዳድን መሚም ስለ ዝፈለዮ ካብኡን ላዕሊ ክመፅእ ዝኽእል ክሲ ብዛዕባ ጣሕሰት ሰብኣዊ መሰላት ሕጂ ኣይክህሉን እዩ ስለዚ ነዚ ንሳቶም ብኮሚሽን ኦፍ ኢንኳሪ ዓብ ባጀት ኣውፂኦም ዓብ ባጀት ሰሊዖም መንግስትን ህዝብን ኤርትራ ንክፈላልዩ ንመንግስቲ ኤርትራ ድማ ብረዥም ቸንጅ ኣጀንዳ ክኣልዩ እንተተኻኢሉ ከዓ ንመራሕቲ መንግስቲ ኤርትራ ብዕልፊ ንክቡር ፕሬዚደንት ኢሳያስ ኣፈወርቂ ንፎዝያ ሓሽም ወይ ክብርቲ ሚኒስተር ፎዝያ ሓሽም ናይ ሕግን ፍትሕን ሚኒስተር ንሚኒስተር ዜናን ሓበሬታን ክቡር ሚኒስተር የማነ ገብረ መስቀል ንቤት ፅሕፈት ፕሬዚደንት ብሓፈሻ ንምክልኻል ብሓፈሻ ናብ ቤት ፍርዲ ዓለም ወይ ከዓ ኣይሲሲ ኣቕሪቦም ከፍርድዎ ዝሓሰብዎ ነገር ኩላና ንፈልጦ ኩሉ ህዝቢ ኤርትራ ዝፈልጦ ዘፍሸሎ ዝተቃለሰሉ ስለዝኾነ ሎሚ ክድገም ዘይክእል እዩ ሕጂ ኤርትራ ድሕሪ 2018 ሰላም ምስ መንግስቲ ኢትዮጵያ ተፈራሪማ እገዳ ብቕልፅማ ብሓይላ ካብ ልዕሊኣ ኣወጊዳ ኣብ ከባቢ ቀርኒ ኣፍሪቃን ማእከላይ ምብራቅ ወይ ከዓ ወሽመጥ ዓረብን ቀይሕ ባሕርን መሪሕ ተራ ብምፅዋት ማእከል ስሕበት ማኣዲ ህዝብታት 400 ሚልዮን ኣብ ዝኾነትሉ ግዜ ሎሚ ኣባል ናይ እቲ እሳቶም ዝፃወትሉ መድረኽ ኮሚሽን ሰብኣዊ መሰላት ወይ ከዓ ሃየር ኮሚሽን ኦፍ ሂማን ራይትስ
ኣብ ዝኾነትሉ እዋን ሎም እዚ ክስታት እዚ እዚ ነገራት እዚ ክሰርሕ ኢልካ ምሕሳብ ፈፂሙ ክኸውን ዘይክእል እዩ። ግን ከምቲ ዝበልካዮ ያቆብ ሓወይ ወዲ ድሙ ከማእመሉ ስለዝኾነ ነገራት እናፃሕተሩ ደው ኮን ተተመሰለለይ ኣብዚ ሕማቕ እዋንሲ ነጥቁዖ ድኾን ነዚ መንግስቲ ኣብዚ ሕማቕ እዋንሲ ህዝቢ ምስቲ ብገዛ ተዓቢጥዎ ዘሎ ገለገለ ሕፅረታት ነገራት ኣጋጢሙ ደኾን ነቲ መንግስቲ ይውንጅሎ ከመይ ገይሩ ህዝቢ ኤርትራ ልዕሊ ኩሉ ንቑሕ ህዝቢ እዩ። ንቕሓት ተዓጢቁ ንቕሓት ሰኒቁ ንቕሓት ከም መሳሪኡ ገይሩ ዝቐይድ ህዝቢ እዩ። ስለዚ ንቑሕ ህዝቢ ኣንፃር ሃገሩ ንዝመፅእ ወራር ኣንፃር ሃገሩ ንዝመፅእ ዝኾነ ይኹም ፈተነ ኮፍ ኢሉ ዝዕዘብ ኣይኮነን ዳውድ ጣሚሩ ዝዕዘብ ኣይኮነን ወይ ድማ ብኡ ተታሊሉ ኣንፃር መንግስቱ ዝለዓል ህዝቢ ይኮነ እዚ ንቑሕ ህዝቢ እዚ ኣንፃር መንግስቱን ሃገሩን ንዝመፅእ ፀላኢ ደው ኢሉ ዝምክት ዝገጥም ብዓቕሙ ብጉልበቱ ብገንዘቡ ዝምክት ህዝቢ እዩ። ስለዚ እዘን ጠፋሻት ናይ ሰብኣዊ መሰላቲና ዝበሃላ ትካላትን እንተላይ ሃየር ኮሚሽን ፎር ሂማን ራይትስ ትካል ዩኤን ከይተረፉ ነዚ ሕጂ ምዞም ዓንቶቦ ክተቕሶም ፅናሕ ክወይጦታት 95 ዝበሃሉ ዶካትራት ሓዋዊስካ ውህድ ዝኾነ መጥካዕቲ ኣብዚ እዋን ፀገም ኣብዚ እዋን መኸተ ኣንፃር ኮሮና ኣብዚ እዋን ኩናት ኣንፃር መኸተ ከካይዱ ሃቂኖም ፈቲኖም ከይተበገሰ ግን በርዒን እዩ እዚ ከይተበገሰ ፈሽል እዩ እጂ ብዛዕባኡ ዝዛረብ እኮ ኣላሓደ ሰብ የለን ግን ንሕና ንኣፍልጦ ደይሰማዕናዮም ከይመስሎም ትውዲቶም ዘየዝተባህላሉ ከይመስሎም መንግስቲ ኤርትራውን ነቲ ናይ ነዳያት ሕልሚ ይከታተሎ ከም ዘሎ ንምምልካት ተዘይኮይና እዚኦም ክገብርዎ ዝኽእሉ ነገር ዋላ ሓደ የለን። ሂማን ራይት ኮሚሽን ንባዕሉ ኣብ ማሕለኻ ዘሎ ኣሜሪካ እንተሃበቶ ዝሰርሕ ኣሜሪካ እተኸላኣቶ ፆሙ ዝሓድር ትካል ኣይኮንና ንሕና እተን ሂማን ራይት ኮሚሽን እተን ናይ ሂማን ራይት ተቓለስቲ ዝበሃላ ወይ ናይ ሂማን ራይት ይስራሕና ኢለን ዝንቀሳቐሳ ወይጦታት እዚኣተን ትካቦ ምፅዋት ናይዞም ከምዚኣቶም ዝኣመሰሉ ድኹማት ትካላት ዝፅበያ እየን። ስለዚ እዚኣተን ኣብዝሓለፈ እውን ገሊፀን ነይረ እንዴ ኢንተርናሽናል ቤገርስ ኣሶሲሽን ወይ ከዓ ኣህጉራዊ ማሕበር ለመንቲ ኢልና ኢና ንፅውዓን። ስለዚ ኣብ በቦቱ እናኸዳ ዩኤንኤችሲኣር በጃኻ እንዶ ነዞም ኣብ ትግራይ ዘለዉ ኢለን ንልምና፣ ዩኤንኤችሲኣር በጃኻ እንዶ ነዞም ኣብ ሱዳን ዘለዉ ኢለን ዝልምና፣ ዩኤንኤችሲኣር በጃኻ እንዶ ነዞም ኣብ ኣውሮጳ ዘለዉ ኢለን ዝልምና፣ ዩኤንኤችሲኣር በጃኻ እንዶ ነዞም ብመንግስቲ ኤርትራ ዝተኣስሩ ግፍዒ ዝወረዶም ሰብኣዊ መሰለም ዝተገፈ ኢለን ክልምና ዝውዕላ ብልመና ናብ ርአን ዘካይደው እኮ እየን። ስለዚ ዳስ ዋይ ዊ ኮል ደም ኢንተርናሽናል ቤገርስ ኣሶሲሽን። ስለዚ እዚኣቶም ኢድን ጓንትን ወይ ከዓ ኢደ በይዛ ናይዞም ሂማን ራይት ኮሚሽን በሎም ኣምነስቲ ኢንተርናሽናል በሎም ሂማን ራይት ዎች በሎም ወይ ከዓ ፍሪዶም ሃውስ በሎም ወይ ካልኦት ኮይነን ንህዝቢ ኤርትራ ከርዕድኦ ከምበርክኽኦ 20 ዘይከኣላስ ሎሚ ኣብ ትሽትሽ ኮቪድ 19 ብሽም ኮሮናቫይረስ ኣብ ዘሎ ፀገማት ኣቲኻ ንህዝቢ ኤርትራ ቀውሲ ክትፈጥረሉ ንህዝቢ ኤርትራ ከተጨንቆ ንወያነ ትንፋስ ክትህቦ እዚ ትርጉም ዘይብሉ ስራሕ እሞ ኣብኡ ብዙሕ ደጨንቐና ኣይኮነን። ግን
ሎሙን ከምት ማሊ ሀገር ሰብ አለዋ ስለዚህ ነዛ ሀገር ዚአኻ ክብራ ዝሕልዋ ህዝብ ስለዝኾነ እዚ ህዝብ እዚ ሎሙን ከምት ማሊ ሎሙ ዘይ ከተተ ብደው ከምዝሞተ ኢሉ ዝኩሉ ክንሪኦ ከነንብቦ ክንሰምዖ ዝቀነና ውፅኢታት ይገብራሉ ኣብ ውሽጢ ኤርትራ ከዓ ናይ ብሓቂ ዘሕብን መኸተ ናይ ህዝቢ ሶሻል ዲስታንሲንግ ወይ ከዓ መፍንታት ብግቡእ ኣብ 99 ብምእቲ ተተግቢሩ እቲ ሓደ ክልተውን ብቲቪ ኤረ እንዳተሰነደ ኣብዝን ኣብዝን ብግቡእ ኣይተተግበረን እናተባሃለ መዓልታዊ ነቶም ዘይተግበሩ ስምዕታ እናተዋህበ ዝኸደሉ ዘሎ እዋን እዩ ፅሬት ኣእዳውን ውልቃዊ ፅሬትን ካብ ዝኾነ ይኹን ንላዕሊ እናተተግበረ ህዝቢ ነንሕድሕዱ እናተሓጋገዘ እቲ ዘለዎ ነቲ ዘይብሉ እናካፈለ ኣብ ገዛ ክራዩ ዘቐምጥ ገዛ ክራይ እና መሓረ ሰብ ፈርኖ ንፅጉማት እናለለዩ ብነፃ ባኒ እናዓደሉ ምምሕዳራት ዞባታት እውን ከምኡ ነቶም በተኻት ዝበሃሉ ስኡናት ዝበሃሉ ማይ ይኹን መሕፀቢ ሳሙና ይኹን ወርሓዊ ካብ ድኳናት ሕድሪ ክወስድዎ ዝግብኦም ናይ ሽኮር ናይ ቀጠፍን ካልእን ብነፃ እናሃቡ መንግስቲ ኤርትራ እውን ዝኾነ ይኹን ሰራሕተኛ ኤርትራ ኣብ መንግስታዊ ትካል ይኹን ኣብ ካልእ ተዋፊሩ ድራር እለቱ ዝመርር ዝነበረ እቲ ዘእትዎ ዝነበረ ኣብዚ ናይ ሰለስተ ሳምንታት ኣብ ገዛኻ ናይ ኮፍ ምባል ወይ ናይ ምዕፃው ኩነታት እቲ ኣታዊኡ ከምዝሽፍነሉ ዝተረጋገፀሉ እቶም ዘለዎም ሰብ ፀጋ ዜጋታት እውን ንህዝብን ንመንግስትን ብዕልፊ ከዓ ንሚኒስትሪ ጥዕና ዘለዎም ኩሉ እናበርከቱ ሎሚ ልዕሊ ኩሉ ሓድነት ኤርትራዊ ዝተረጋገፀሉ ኩናት ኣንፃር ኮሮናቫይረስ ናይ ብሓቂ ዝዕወተሉ ዘሎ ግዜ እዩ ስለዚ ኣብ ከምዚ ዝኣመሰለ ውሁድ መኸተ ኣብ ነካይደሉ ዘለና እዋን እዞም ጠፋሻት ብሽም ሰብኣዊ መሰል ይኹን ዝንቀሳቀሱ ብሽም ካልእ ይንቀሳቀሱ ሎሙን ከምቲ ማሊ መኪትና ኣላሽ ከነብሎም ምኳንና ክንስዕሮም ምኳንና ሓመድ ከነስትዮም ምኳንና ክንፈልጡ ክእሉ ኣለዎም እቶም ዝፈልጡ ይፈልጡ እዮም ጠፋሽን ከንቱ ፈተነን እዮም ዝገብሩ ዘለዉ እቶም ዘይፈለጡ ከዓ ብተግባር ክምሃርዎ ስለዝኾነ ብዙሕ ኣይንሰከፈሉ እየ ክብል ዝደሊ